ታሕሳስ ኣህጉራዊ መዓልቲ ስንኩላን ውህደት ሃገራውያን ማሕበራት ኣብ ኩሉ ዓውድታት ሓይሊ እዩ ብዝብል ቴማ ብሃገር ደረጃ ኣብ ኣስመራ ኣዳራሽ ኤክስፖ ተዘኪራ። ወኪል ኤሪና ዮናታን የዕብዮ ነቲ ስነ ስርዓት ተኸታቲሉ ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ኣብቲ ሰበ ስልጣን መንግስትን ግንባርን ከምኡ እውን ዕዱማት ኣጋይሽ ዝተረኸብሉ ጽምብል ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብረሂወት ኣብ ዘስምዖ ቃል፣ ኣብ ዝሓለፈ ናይ ናጽነት ዓመታት ኣብ ዝተፈላለዩ መዳያት ምዕሩይ ዕድላት ንስንኩላን ንምርግጋጽን ናይ ተሃድሶ መደባት ንምትግባርን ክሰላሰል ብዝጸንሐ መደባት ኣፍልጦን ንቕሓትን ኮም ብምዕባዩ ዘተባብዕ ገስጋስ ከም ዝተመዝገበ ኣረጋጊጹ። ንስንኩላን ዝግበር ሓልዮትን ደገፍን ብቐንዱ ርእሰ ተኣማንነት ኣበሪኾም ነብሶም ዝኽእልሉ ኩነታት ንምጥጣሕ ምዃኑ ዝጠቐሰ ሚኒስተር ካሕሳይ፣ ሃገራውያን ማሕበራት ስንኩላን መንግስቲ ንዝፈጠረለን ምቹእ ዕድል ተጠቒመን ብዝተጸንዐን ዝተወሃሃደን መለክዒ ንኣፍራይነት ኣባላተን ከዕብያ፣ ሕብረተሰብ ድማ ኣብ ምፍታሕ ንስንኩላን ዘጋጥሙ ብድሆታት ብንቕሓት ክዋሳእ ጸዊዑ። ወኪል ማዕከን ህጻናት ሕቡራት ሃገራት ዩኒሴፍ ኣብ ኤርትራ ዶክተር ፔረ ንጎማ ብወገኑ፣ ኤርትራ ኣብ ኣተኣላልያን ተሃድሶን ስንኩላን ናይ ነዊሕ ዓመታት ተመክሮ ዘለዋ ሃገር ምዃና ጠቒሱ፣ ኣህጉራዊ መዓልቲ ስንኩላን ድማ ነዚ እተጉልሕ ምዃና ገሊጹ። እቲ ስነ ስርዓት ብባህላውን ስነ ጥበባውን መሰናድኦታት ተሰንዩ ነይሩ። ኣህጉራዊ መዓልቲ ስንኩላን ብደረጃ ዓለም ንመበል 25፣ ብደረጃ ሃገር ድማ ንመበል 21 ግዜኣ ተዘኪራ። ሚኒስተር ፍትሒ ፎዝያ ሃሽም ንንጥፈታት ኮማዊ ኣብያተ ፍርዲ ዝምልከት ርክብ ብ30 ሕዳር ኣብ ከተማ ባጽዕ ምስ ዓበይቲ ዓዲ፣ መራሕቲ ሃይማኖትን ወከልቲ ህዝብን ኣካይዳ። እቲ ርክብ ብመቐጸልታ ናይቲ ንጥፈታት ኮማዊ ኣብያተ ፍርዲ ንምግምጋምን ንምኽላስን ኣብ ዝተፈላለየ ዞባታት ሃገርና ዝተኻየደ ተመሳሳሊ ርክባት ኮይኑ፣ ዝጸንሐ ኣድማዕነት ኮማዊ ኣብያተ ፍርዲ ንምሕያልን ተሳትፎ ህዝቢ ንምብራኽን ዝዓለመ እዩ። ጉዳያት ምስ ኣጋጠመ ብኣጋ ንምእራም፣ ከምኡውን ዝባኽን ግዜን ካልእ ጸጋታትን ንምዕቃብ ሓባራዊ ጻዕቲ ከም ዝሓትት ዘመልከተት ሚኒስተር ፎዝያ፣ ብስኒት ናብ ዕብየት ከሰጉመና ኣብ ዝኽእል ኣገባባት ኣተኲርካ ምስራሕ ኣገዳሲ ስለ ዝኾነ፣ ክውን ንምግባሩ ብማሕበራዊ ክብርታት እትልለ ስድራ ቤት ምህናጽን ምኹስኳስን ወሳኒ ምዃኑ ኣስሚራትሉ። ኣብቲ ርክብ ዘይቅቡላት ተርእዮታት ንምቅላስ ተራ ሕብረተሰብ ብሓፈሻ፣ ናይ ኮም ድማ ብፍላይ ዝዓዘሉ፣ ከምኡ ድማ ተራ ሽማግለታት ዓድን ትካላት ፍርድን ኣብ ምእላይ ጉዳያትን ምፍታሕ ግርጭታትን ብሰፊሑ ተዘትዩሎም። ተሳተፍቲ ብወገኖም፣ ኮማዊ ኣብያተ ፍርዲ ጉዳያት ኣብ ምፍታሕ እወታዊ ተራ ይጻወት ከም ዘሎ፣ ዝበዝሑ ጉዳያት ብሽምግልናን ዕርቅን ምፍትሖም ድማ መርኣያ ናይቲ ኣብ ሕብረተሰብ ዝነበረን ዘሎን ስልጡን ባህሊ ምዃኑ ብምጥቃስ፣ ንጥፈታት ኮማዊ ኣብያተ ፍርዲ ንምዕዋት ካብኦም ዝሕተት ከማልኡ ድልውነቶም ኣረጋጊጾም። ሚኒስተር ፎዝያ ኣብ መወዳእታ፣ በብግዚኡ ኣብ ዝካየዱ ርክባት ብዓበይቲ ዓድን ለባማትን ዝቐርቡ ሃነጽቲ ርእይቶታት ንምሕያል ታሕተዋይ ጽፍሒ ትካላት ፍትሒ ዓቢ ኣስተዋጽኦ ከም ዘለዎ ገሊጻ። ኣብ ዞባ ሰሜናዊ ቀይሕ ባሕሪ ናይ ሎሚ ዓመት ውጽኢት ሃገራዊ መርመራ ሻምናይ ክፍሊ ምስ ናይ ዝሓለፈ ዓመት ክነጻጸር እንከሎ፣ ብ6 ሚእታዊት ከም ዝዓበየ ብ29ን 30ን ሕዳር ኣብ ፎሮ ኣብ ዝተኻየደ ግምጋም ተገሊጹ። ኣብዚ ብደረጃ ዞባ ዝተኻየደ ግምጋም፣ ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ መምህር ክፍለ መኮነን ኣብ ዘቕረቦ ጸብጻብ፣ ኣብቲ ዞባ ኣብ ሃገራዊ መርመራ ሻምናይ ክፍሊ ካብ ዝተሳተፉ 3485 ተማሃሮ፣ እቶም 64.2 ሚእታዊት ከም ዝሓለፉ ጠቒሱ፣ እዚ ዘተባብዕ እኳ እንተኾነ፣ ዛጊት ዘሳኒ ስለ ዘይኮነ፣ ሎሚ ዓመት ንዝበለጸ ውጽኢት ዝሓየለ ጻዕሪ ክካየድ ኣዘኻኺሩ። 100 ካብ 100 ተማሃሮአን ዘሕለፋ ኣብያተ ትምህርቲ ከም ዘለዋ፣ እንተኾነ ግን ነዚ ንምዕቃብን ውሽጣዊ ብቕዓትን ንምሕያልን ውሁድ ስራሕ ከም ዝሓትት ሓቢሩ። ሓላፊ ጨንፈር ሚኒስትሪ ትምህርቲ ኣብ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ብወገኑ፣ ተማሃሮ ብቑዕ ፍልጠት ቀሲሞም ብጽቡቕ ውጽኢት ናብ ዝቕጽል ደረጃታት ንኽሰግሩ፣ ኣብ ርእሲ ውልቃዊ ጻዕርታቶም ተራ መምህራን ክብ ክብልን ርክባት ወለዲ ምስ ኣብያተ ትምህርቲ ክሕይልን ኣዘኻኺሩ። ኣብቲ ዞባ ብቋንቋ ኣደ ዝምህራ 347 ናይ መባእታ ኣብያተ ትምህርቲ፣ ተማሃሮአን ኣብ ማእከላይ ደረጃ ጽቡቕ ውጽኢት ንዘመዝገቡ፣ ካብ ፈለማ ዝያዳ ስራሕን ዕቱብ ምክትታልን መምህራን ከም ዘድሊ ድማ ኣስሚሩሉ። ኣብ መወዳእታ ተሳተፍቲ ሓበሬታን መምርሒ ስራሕን ኣብ እዋኑ ዘይምሃብ ካብ ቀንዲ ብድሆታት ብምንባሩ ንመጻኢ ክሕሰበሉ፣ ምሕደራ ትምህርቲ ኣብ ኩሉ ደረጃታት ክግምገም፣ ከምኡውን ጻዕቂ ተማሃሮ ኣብ ክፍሊ ቆላሕታ ክወሃቦ ዝብሉን ካልኦት ርእይቶታትን ኣቕሪቦም። ኣብ ምምሕዳር ከባቢ ከርከሻ ንኡስ ዞባ ባረንቱ ብዛዕባ ኣጠቓቕማን ምሕደራን መሬት ሕርሻ ዝዝቲ ኣኼባ ተኻይዱ። ኣመሓዳሪ ከተማ ባረንቱ ኣቶ ኣውሬልዮ ጃኮሚኖ ንታሪኽ ምሕደራ መሬትን ዕላማታቱን ዝምልከት ሰፊሕ መብርሂ ድሕሪ ምሃብ፣ መሬት ናይ መንግስቲ ተጠቃሚኡ ግን ህዝቢ ምዃኑ ጠቒሱ፣ ዝወራረስ መሬት ከም ዘየለ ገሊጹ። ኩሉ ዜጋ ማዕረ መሰል ተጠቃምነት መሬት ኣለዎ ዝበለ ኣቶ ኣውሬልዮ፣ ሰሪሑ ከልምዕ ዝኽእል ናይ ወፍሪ ዋንነቱ ውሑስ ምዃኑ፣ ብመለሳ ንዝተዓደለ መሬት ምክራይ ይኹን ምሻጥ ብሕጊ ክልኩል ከም ዝኾነ ብምሕባር ድማ፣ ብውልቀ ሰባት ተባሒቱ ክባኽን ዝጸንሐ መሬት ሕርሻ ኣብ ግቡእ መዓላ ክውዕል ምዃኑ ኣነጺሮም። መስርሕ ምድልዳል መሬት ሕርሻ ነፍሲ ወከፍ ዓዲ ኮሚቴታት ብምቋም ከም እተተግብሮ ድሕሪ ምግላጽ ከኣ፣ መሬት ዝዕደሉ ሃገራዊ ግቡኦም ዘማልኡ ነበርቲ ጥራይ ምዃኖም ኣረዲኦም። እተን ብዓዲ ዝተመዘዛ ኮሚቴታት ምዕሩይ ኣተዓዳድላ ክኽተላ፣ ከምኡውን ዝተዓደለ መሬት ሕርሻ ከይካረ ወይ ኣብ ዘይመዓልኡ ከይውዕል ግቡእ ምክትታልን ምቁጽጻርን ክገብራ ዘዘኻኸረ ኣቶ ኣውረልዮ፣ ንመጋሃጫ ዝኸውን ብዓዲ ንዝተፈልየ መሬት ክኽልላ ብሓረስቶት ንዝቐርቡ ርእይቶታትን ጥርዓናትን ድማ ብተገዳስነት ክሰምዓን ጸዊዖም። ነበርቲ ምምሕዳር ከባቢ 05 ከረን ዘራእቲ ኣብ ቁጽሪ ዝነብሩ ስድራ ስዋኣትን ጽጉማትን ቦፈራ ኣኪቦም። ንስድራ ስዋኣት ብጉልበት፣ ገንዘብን ሞራልን ምሕጋዝ ዜግነታዊ ሓላፍነት ምዃኑ ዝጠቐሱ እቶም ነበርቲ፣ ዝገብርዎ ምድግጋፍ ቀጻሊ ምዃኑ ገሊጾም። ብዘይካዚ ንሓንቲ ኣብ ከባቢ ትትሪ እትርከብ ስድራ ሰለስተ ስዋኣት ኣስታት 20,000 ናቕፋ ከም ዝሓገዙ ተፈሊጡ። ብተመሳሳሊ መንእሰያት ሰራሕተኛታት መንግስትን ተምሃሮ ካልኣይ ደረጃ ንኡስ ዞባ ዓረዛ ግሩህ ስድራ ስዋኣትን ጽጉማትን ብወፈራ ዓጺዶም። ብኻልእ ወገን ኣብያተ ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባታት ድባርዋን ሰንዓፈን ንጽጉማት ተምሃሮ ንሓደ ዓመት ዘገልግል ናይ ናውቲ ትምህርትን ክፍሊትን ሓገዝ ገይሮም። እቲ ሓገዝ ኣብ ንኡስ ዞባ ድባርዋ ን39 ተምሃሮ ናውቲ ትምህርቲ፣ ን21 ካብኣቶም ድማ ብተወሳኺ ንመግዝኢ ዲቪዛ ዘገልግል ነፍሲ ወከፎም 500 ናቕፋ ምዃኑ ተፈሊጡ።